እግዚኣብሔር ስለ ዘንበረና ኢና ንነብር ዘለና። ኣብ ግብረ ሃዋርያት ምዕራፍ 17 እቶም ተቐነይቲ ብኣኻ ኢና ንነብር፣ ብኣኻ ኢና ንወሳወስ፣ ብኣኻ ኢና ዘለና ኢሎም። ስለዚ ብኣምላኽ ኢና ንነብር። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ኣብ ዝዓርፈሉ ማይ ከኣ ይመርሓኒ ኢሉ ዘማራይ ዳዊት ዝጓሲ ኣምላኽ ከም ዘለዎ፣ ዘንብር ኣምላኽ ከም ዘለዎ ተዛሪቡ ኣሎ እሞ ኣምላኽ ስለ ዘንበረና ንነብር ኣሎና። ኣምላኽ ስለ ዝሓለወና፣ ስለ ዝጓሰየና ኣለና። ክብሪ ንኣምላኽ ይኹን። ሕጂ ኸኣ ኣብ ማእከልና ኣሎ እግዚኣብሔር፣ መንፈስ እግዚኣብሔር ኣብ ማእከልና ኣሎ። ሓጺር ጸሎት ክንጽሊ ኢና እሞ ድሕሪኡ ናብቲ ተኸታታሊ ትምህርትና ክንከይድ ኢና። እግዚኣብሔር ኣምላኽና በዛ ምሸት እዚኣ ክብርን ምስጋናን ንኣኻ ንበካ ኣሎና። ኦ ጎይታ፣ ፍቓድካ ኮይኑ ኣብ ቤትካ ተረኺብና ኣለና። ኣብ ዙርያ ቃልካ ተረኺብና ኣለና። ኦ ህያው መንፈስ ቅዱስ፣ ከምቲ ንስኻ ዝደለኻዮ ጌርካ ንቓልካ እግዚኣብሔር ክተግሃሉ፣ ከም ዝፍጸም ክትገብሮ፣ ኣብ ውሽጥና ከም ዝኣቱ ክትገብሮ፣ ንኣይ ንባርያኻ እግዚኣብሔር ምስትውዓል ክትበኒ፣ ቃልካ ኣብ ኣፈይ ከተንብር፣ ነሰምዕ ህዝብኻ ድማ እግዚኣብሔር ጎይታ ሰራዊት ኣቦ ንምስማዕ ልቡ ክትከፍት ብስም ኢየሱስ ክርስቶስ እጽሊ ኣለኹ። ከምቲ ሙሴ ዝጸለዮ ጸሎት፣ ንስኻ ምሳና ዘይትኸውን እንተኾንካስ ካብ ካልኦት እንፍለየሉ ደኣ እንታይ እዩ ኢሉካ። ንስኻ እንተዘይወጻእካ ኣይንወጽእን ኢሉካ ጎይታ። ሕጂ ድማ ንጽሊ ኣለና። ናትካ ምህላው እዩ ክብረትና፣ ናትካ ምህላው እዩ ሓይልና፣ ናትካ ምህላው እዩ እግዚኣብሔር ጎይታ ሰራዊት ኩሉን ብኩሉን ዝኾነልና እሞ፣ በዛ ምሸት እዚኣ ህላውነትካ ኣብዚ ቦታ እዚ፣ ህላውነትካ ኣብ መስመር ዝከታተሉ ደቅኻን ባሮትካን እግዚኣብሔር ኣምላኽ ምስኦም ክኸውን፣ ንነፍሲ ወከፍና መንፈስ ቅዱስ ክትረድኣና በዚ ምሸት እዚ ምግላጽ ቃልካ ክትበና ብስም ኢየሱስ ክርስቶስ ንጽሊ ኣሎና። ንኹሉ ግዜ ንሓዋሩ ዝኾነና ቃል ሃበና። ሰብ ብእንጌራ ጥራይ ኣይነብርን እዩ፣ ካብ ኣፍ ኣምላኽ ብዝወጽእ ኩሉ ቃል እምበር ጽሑፍ እዩ። እግዚኣብሔር ኣምላኽና ንስኻ ቃልካ ሃበና፣ መግበና ጎይታ። ኩሉ ክብሪ ንኣኻ ንበካ። ምሳና ስለ ዘለኻ ተመስገን ብሽም የሱስ። ኣሜን። ክብሪ ንጎይታ ይኹን። ኣብ ግብረ ሃዋርያት 10ይ ምዕራፍ ኢና በጺሕና ዘለና። ኣብዚ 10ይ ምዕራፍ በጺሕናዮ ዘለና ታሪኽ ናይ ሓለቓ ሚእቲ፣ ናይ ሚእቲ ሓለቓ ቀርኔሌዎስ ናይ ምድሓን ታሪኽ፣ ናይ ምልዋጡ፣ ናብ ጎይታ ናይ ምምፁ ታሪኽ ኢና ንርኢ ዘለና፣ እቲ እግዚኣብሔር ዝገበሮ። ኣብ ዝሓለፈ ክንዛተ ከለና ማለት እዩ፣ ዝሓለፈ ረቡዕ ቅድሚ ክልተ ቅነ እንታይ ኢልና ነርና? ኣብዚ ክፍሊ እዚ ምስ መጻና እግዚኣብሔር ብልዑላዊ ስልጣኑ ናይ ሰባት ልቢ ከም ዘዳሉ ኢና ርኢና። ልቢ ናይ ቀርኔሌዎስ ከም ዘዳለዎ ብልዑላዊ ስልጣኑ ልቡ ነቲ ናይ ጎይታናን መድሓኒናን የሱስ ክርስቶስ ወንጌል ምእንቲ ክቕበል መልኣኹ ልኢኹ ንቀርኔሌዎስ ከም ተዛረቦ፣ ንኹሉ ኮታ ኣብዚ ናይ ምዕራፍ 10 ዝኸውን ዘበለ ኩሉ ልዑላዊ ስልጣን ዘለዎ ኮይኑ ብልዑላዊ ፍቓዱ ንኹሉ ዘወሃህዶ ዘከናውኖ እግዚኣብሔር ምዃኑ ኢና ንርኢ ማለት እዩ። ስለዚ ምድሓን ቀርኔሌዎስ ኣብ ኣምላኽ ከም ዝኾነ፣ ካብ ኣምላኽ ከም ዝኾነ፣ መደብ ኣምላኽ ከም ዝኾነ ኢና ንርኢ ማለት እዩ። እግዚኣብሔር ኣብ ሰማይ ኮይኑ ኣብ ክብሪ ኮይኑ ርእይዎ። ብርግጽ ልቢ ናይ ቀርኔሌዎስ ጽድቂ ዝደሊ፣ ደድሕሪ ጽድቂ ዝኸይድ ከም ዝነበረ፣ በታ ዝተረዳኣቶ ሓቂ ነቶም ኣይሁዳውያን ድኻታት ሓገዝ ይገብር፣ መዓልትን ለይትን ከኣ ዝጽሊ ሰብኣይ እዩ ነይሩ። ግና እዚ ናብ ጽድቂ ከብጽሖ፣ ናብ ብቕዓት ከብጽሖ ከም ዘይክእል ስለ ዝረኣየ እግዚኣብሔር፣ እቲ ጸሎቱ ዝሰምዐ ኣምላኽ፣ እቲ ምጽዋቱ እተቐበለ ጎይታ ሕጂ ድማ ብኻልእ ሽልማት ክሽልሞ፣ ብኻልእ በረኸት ክባርኾ ስለ ዝደለየ መልኣኹ ልኢኹ ልቡ ንወንጌል ከዳልዎ ከሎ ኢና ርኢና ማለት እዩ። እግዚኣብሔር እዩ ልቢ ሰባት ዘዳሉ። ንወንጌል ክንቅበሎ መንፈስ ቅዱስ ረዲኡና፣ መንፈስ ቅዱስ ልብና ኣዳልይዎ። ብስብከት ዕሽነት ብዝመስል ኣብቲ ዓለም ኮይንካ ክትሪኦ ከለኻ ንስጋዊ ሰብ ዕሽነት ዝመስል፣ ንዓና ግና ንምድሓን ሓይሊ ኣምላኽ ዝኾነ ወንጌል ብግርህነት ክንቅበሎ ዝረድኣና መንፈስ ቅዱስ እዩ ማለት እዩ። ኣምላኽ ሰብ ኮይኑ ሞይቱ። ኣምላኽ ምእንቲ ሓጢኣት ሰብ ሰብ ኮይኑ ስጋ ለቢሱ ሓጢኣት ሰብ ተሸኪሙ ሞይቱ ተቐቢሩ ተንሲኡ ዝብል ንኻልኦት ጽንጽዋ እዩ። ኣምላኽ ኣእምሮኻ ከፊቱ፣ መንፈስካ ከፊቱ፣ ምስትውዓልካ ከፊቱ፣ እዚ ምርዳእ እዚ ኣብ ውሽጥኻ እንተዘየእትይዎ ቃል ኣምላኽ ነቶም ዝጠፍኡ ዕሽነት እዩ። ንዓና ንንድሕን ግና ሓይሊ ኣምላኽ፣ ንዓና ንንኣምን ግና ሓይሊ ኣምላኽ ንምድሓን እዩ ኢሉ። ስለዚ ልቢ ቀርኔሌዎስ እግዚኣብሔር ኣዳልይዎ ኢልና ኢና ደምዲምናዮ ማለት እዩ። እቲ ካልኣይ ሎም መዓልቲ እንሪኦ ካልኣይ ነጥቢ፣ ንጴጥሮስ ከኣ እግዚኣብሔር ከም ዘዳለዎ፣ እግዚኣብሔር ከኣ ነገልገልቱ ከም ዘዳሉ ክንርኢ ኢና ማለት እዩ። ካብ ጥቕሲ 9 ጀሚሩ፣ ካብ 1 ስጋዕ 8 ዝሓለፈ ርኢናዮ፣ ካብ 9 ንደሓር ዘሎ ኸኣ ክንሪኦ ኢና። ከምዚ ይብል እቲ ጽሑፍ፣ ንጽብሒቱ ንሳቶም መገዲ ክኸዱ ከለዉ፣ እቶም ካብቲ ሓለቓ ሚእቲ ቀርኔሌዎስ ዝተላእኩ ናብ ሃዋርያ ጴጥሮስ፣ ንሳቶም ኣብ መገዲ ከለዉ፣ ናብታ ከተማ ምስ ቀረቡ፣ ጴጥሮስ ብሳድሰይቲ ሰዓት ኣቢሉ ክጽሊ ናብ ናሕሲ ደየበ። ሽዑ ጠምዩ ክበልዕ ደለየ። ከዳልውሉ ከለዉ ኸኣ ተመሰጠ። ሰማይ ተኸፊቱ፣ ኣቕሓ ኸኣ ከም ዓቢ ክዳን በርባዕተ ማእዝኑ ተትሒዙ ክወርድ፣ ኣብ ምድሪ እውን ክበጽሕ ከሎ ረኣየ። ኣብኡ ኸኣ ኣርባዕተ መሓውር ዘለዎም ኩሎምን ኣብ ምድሪ ለመም ዝብሉን ኣዕዋፍ ሰማይን ነበሩ እሞ፣ ጴጥሮስ፣ ተንሲእካ ሓሪድካ ብላዕ ዝብል ድምጺ መጾ። ጴጥሮስ ግና፣ ጎይታይ፣ ርኹስን ፍንፉንን ዘበለ እኳ በሊዐ ኣይፈልጥን እየ እሞ ኣይከውንን እዩ በለ። ከም ብሓድሽ ድማ ካልኣይ ግዜ፣ ነቲ ኣምላኽ ዘንጽሆ ንስኻ ኣይተርክሶ ዝብል ድምጺ መጾ። እዚ ሰለስተ ሳዕ ኮነ። ብኡ ብኡ ኸኣ እቲ ኣቕሓ ናብ ሰማይ ተወስደ። ጴጥሮስ እቲ ዝረኣዮ ራእይ እንታይ ኮን ይኸውን ኢሉ ብልቡ ክግረም ከሎ፣ እንሆ እቶም ካብ ቀርኔሌዎስ እተላእኩ ሰባት ቤት ስምዖን እናሓተቱ ኣብቲ ኣፍ ደገ ደው በሉ። ጸዊዖም ከኣ እቲ ጴጥሮስ ዝበሃል ስምዖን ኣብኡ ጋሻ ኮይኑ ሰፊሩ እንተሎ ሓተቱ። ጴጥሮስ በቲ ራእይ ከስተንትን ከሎ፣ መንፈስ ቅዱስ፣ መንፈስ ኣምላኽ፣ እንሆ ሰለስተ ሰብኣይ ይደልዩኻ ኣለዉ፣ ስለዚ ኣነ ልኢኸዮም እየ እሞ፣ ተንሲእካ ውረድ፣ ከይተሰከፍካ እውን ምሳታቶም ኪድ በሎ ይብለና። ክብሪ ንኣምላኽ ይኹን። ስራሕ ኣምላኽ ኣዝዩ ዘደንቕ እዩ። ናይ እግዚኣብሔር ስራሕ ብኣሰር ኣሰር ደሊኻ ዝርከብ ኣይኮነን። ምስጢር እዩ ስርሑ። ክሰርሕ ከሎ ኸኣ ይገብር እሞ፣ መን ኢኻ ከምዚ፣ ንምንታይ ኢኻ እዚ ዝገበርካ ዝብሎ ኸኣ ዋላ ሓደ የለን። እግዚኣብሔር ዝደለዮ ዝገብር ኣምላኽ እዩ። ኣብዚ ንሪኦ ዘለና፣ እቶም ካብ ቀርኔሌዎስ ዝተላእኩ ናብ ዮጴ ክመጹ ኣብ መገዲ ከለዉ፣ ጴጥሮስ ምስዞም ዘይግዙራት ሰባት ብዘይ ስክፍታ ምእንቲ ክኸይድ፣ ኣምላኽ ንልቢ ጴጥሮስ ምእንቲ ከዳሉ መለኮታዊ ምግላጽ ክህቦ ከሎ ኢና ንርኢ። ንጽብሒቱ ይብለና እቲ ቃል፣ መገዲ ክኸዱ ከለዉ ናብታ ከተማ ምስ ቀረቡ፣ ጴጥሮስ ብሳድሰይቲ ሰዓት፣ ልክዕ ፋዱስ ማለት እዩ፣ ኣቢሉ ክጽሊ ናብ ናሕሲ ደየበ። እቲ ግዜ ናይ ምሳሕ ግዜ ነበረ። ሽዑ ጠምዩ ክበልዕ ደለየ ይብለና። ጸሎቱ ምስ ወደአ ክበልዕ ምስ ደለየ፣ እንተኾነ ግና እቶም ምግቢ ዘዳልውሉ ዝነበሩ ሰባት ብምንታይ ምኽንያት ከም ዝኾነ ዘይፍለጥ ከየዳለውሉ ደንጎዩ ጸኒሖም። እንዳዳለውሉ እቲ ምግቢ ከለዉ ግና፣ እዚ ከነንብቦ ዝጸናሕና መለኮታዊ ፍጻሜ ኮነ። ኣብ ጥቕሲ 10፣ ከዳልውሉ ከለዉ ኸዓ ተመሰጠ ይብለና። ምምሳጥ እንታይ ከም ዝኾነ ንፈልጦ ኢና። ቅድሚ ሕጂ ተዛቲና ኣለና። ኣብ መጽሓፍ ቅዱስ ምምሳጥ፣ ራእይ፣ ከምዚ ምቑላብ ወይ ከዓኒ ምውፃእ፣ ካብ መንፈስ ወፂእካ ምውፃእ፣ ካብ ኣካላትካ ወፂእካ ምኻድ ዝብል ሓደ ሓደ ነገራት ርኢና ነርና። ኣብዚ ጴጥሮስ ክምሰጥ ከሎ ንሪኦ። ምምሳጥ ክበሃል ከሎ ኣብቲ ዘለኻዮ ቦታ ከለኻስ በእምሮኻ ግን ኣብ ካልእ ዓለም፣ ኣብ ካልእ መንፈስ፣ ኣብ መንፈሳዊ ዓለም ትኣቱ ማለት እዩ። ዘለኻዮ ቦታን እትሪኦ ዘለኻን በበይኑ ይኸውን ማለት እዩ። እግዚኣብሔር ኣእምሮኻ፣ እቲ ናይ ስጋ ኣእምሮኻ ሻት ይገብሮ፣ ብመንፈስ ድማ ይወስደካ። ናይ ጳውሎስ ታሪኽ ኣብ 2 ቆሮንቶስ ምዕራፍ 12 ንርኢ ኢና። ጳውሎስ ዘጋጠሞን ጴጥሮስ ዘጋጠሞን ፍልልይ ኣለዎ። ጴጥሮስ ተመሲጡ እዩ ዝብለና። ናይ ጳውሎስ ግና ካብ ኣካላት ወፂኡ ከም ዝኸደ እዩ ዝነግረና። ክዛረብ ከሎ ጳውሎስ ተገሪሙ ሳልሳይ ሰማይ ከይደ እብል፣ ምስ ኣካላተይ ድየ ነይረ ወይስ ካብ ኣካላተይ ወፃኢ እየ ነይረ? ምንም ኣይፈልጥን እየ። ግና ኣብ ሳልሳይ ሰማይ ከይደ ሰብ በእምሮ ክርድኦ ዘይክእል ራእይ ርኤ፣ ዘይተዛረበሉ ራእይ፣ ኣብ ጽሑፍ ዘየስፈሮ ራእይ፣ ብቋንቋ ሰብ ክግለጽ ዘይክእል ራእይ ጳውሎስ ከም ዝረኣየ ይነግረና ማለት እዩ። ኣብዚ ድማ ጴጥሮስ ከዓ ከም እተመሰጠ፣ ልክዕ ኣይደቀሰን፣ ከም ዝደቀሰ ካልእ ነገር ይርኢ ከም ዘሎ እዩ ኮይኑ ማለት እዩ። ክብሪ ንኣምላኽ ይኹን። እዚ ዝገብር ዘሎ እግዚኣብሔር ዝምስጦ ዘሎ፣ ብመንፈስ ተመሲጡ ኣብ ካልእ ዝኸይድ ዘሎ ንምንታይ እዩ? እቲ ምኽንያት እንተ ደኣ ኢልና እግዚኣብሔር ንኣገልግሎት ንጴጥሮስ ከዳልዎ ስለ ዝደለየ የዳልዎ እዩ ነይሩ። መጽሓፍ ቅዱስ ከም ዝነግረና እግዚኣብሔር ነገልገልቱ ንፍሉይ ዕዮ ጸዊዑ ክልእኮም ከሎ ነቲ ዝኣመመሎም ዕዮ ብብቕዓት ምእንቲ ክገብሩ ኢሉ ኣቐዲሙ ንልቦም ከም ዘዳልዎን ከም ዘዕጥቖምን እዩ ቃል ኣምላኽ ዝነግረና። እግዚኣብሔር ሓደ እማመ ክእምም ከሎ እሞ ናብቲ እማመ ክትዓዪ ክሰደካ ክልእኸካ ከሎ ቅድሚ ናብቲ ነገር ምልኣኹ ንዓኻ ኣእምሮኻ የዳልዎ፣ ሓሳብካ የዳልዎ፣ ውሽጥኻ የዳልዎ፣ ነቲ ኣገልግሎት ክትገብሮ ዘኽእለካ ብቕዓት ምእንቲ ክህሉ ከዓ የዕጥቐካ፣ ጸጋ ይህበካ፣ ሓይሊ ይህበካ እዩ ማለት። ስለዚ ንጴጥሮስ ኣብዚ የዕጥቖ እዩ ዘሎ። ኣእምሮኡ ነዚ ሕጂ እግዚኣብሔር ኣዳልይዎ ዘሎ ኣገልግሎት ክገብር ጴጥሮስ ድሉው ኣይነበረን፣ ኣይተዳለወን፣ ክገብሮ ኣይክእልን። ስለዚ እግዚኣብሔር ከዳልዎ እዩ ደልዩ ሕጂ እዚ ራእይ እዚ ዝህቦ ዘሎ ማለት እዩ። መጽሓፍ ቅዱስ ነገልገልቱ ቅድሚ ናብ ኣገልግሎት ምልኣኹ ከም ዘዳልዎምን ከም ዘዕጥቖምን ቃል ኣምላኽ ይነግረና እዩ። ንኢሳይያስ እግዚኣብሔር ክጽውዖ ከሎ ጸዊዕዎ፣ ኣዳልይዎ፣ ዓጢቕዎ፣ ልኢኽዎ። ንኤርምያስ ጸዊዕዎ፣ ኣእምሮኡ ኩሉ ተዛሪብዎ፣ መንፈሱ ኩሉ ሓጺብዎ፣ ብቓሉ ኣዕጢቑ፣ ብመንፈሱ ኣዕጢቑ፣ ብሓይሉ ኣዕጢቑ ኸዓ ልኢኽዎ። ንሃዋርያት ምስ ጸውዖም ኣነ ከይዕጠቕኩኹም ካብ የሩሳሌም ከይትወፁ ኢሉ። ኣብ የሩሳሌም ጽንሑ። ቅድም 3 ዓመትን ፈረቓን ዝኸውን ብቓል እግዚኣብሔርን ብትምህርትን ብምስላን እናገበረ ምሂርዎም፣ ምሂርዎም፣ ኣእምሮኦም ኩሉ ብቓሉ መሊእዎ። ደሓር ድማ ብሓይሉ ነቲ ክገብርዎ ዘለዎም ነቲ ወንጌል ክሳዕ ወሰን ምድሪ ምእንቲ ከብጽሕዎ ክኽእሉ ብዓቕሞም ስለ ዘይክእልዎ ከዕጥቖም ድማ ኣብ የሩሳሌም ጽንሑ ከይትወፁ፣ ሓይሊ ካብ ላዕሊ ክሳዕ ትቕበሉ፣ ነቲ ኣገልግሎት ንምፍጻም ምእንቲ ክትክእሉ፣ ኣብ ግቡእ ምእንቲ ከተብጽሕዎ ሲ ካብ ኣምላኽ ካብ ሰማይ ክትዕጠቑ፣ ከይተዓጠቕኩም ከይትወፁ ኢሉ ሓይሊ ከዕጥቖም ከሎ፣ መንፈስ ቅዱስ ክመልኦም ከሎ፣ ጸጋ ክመልኦም ከሎ ነቲ ዕዮ ክገብርዎ ንርኢ ማለት እዩ። ስለዚ እግዚኣብሔር ነገልገልቱ ጸዊዑ ክልእኮም ከሎ ኣቐዲሙ ኣእምሮኦምን መንፈሶምን ኣዳልዩ ሓይሊ ዓጢቑ ከም ዝልእኮም። እቲ ዘገርም ከዓ ሳልሳይ ዝገብሮ ከዓ እንታይ እዩ? ነቶም ኣገልገልቱ ክልእኽ ከሎ ሓለዋ ኣምላኽ ከዓ ኣብ ከባቢኦም ይኸውን። ክሳዕ ኣገልግሎቶም ጀሚሮም ክሳዕ ዝውድኡ ናይ እግዚኣብሔር ከሊ፣ ናይ እግዚኣብሔር ሓለዋ ከዓ ኣብኣቶም እዩ ዝኸውን ማለት እዩ። ንኣብነት ኣብ ኢሳያስ ምዕራፍ 49 ካብ ጥቕሲ 1 ክሳብ 5 ኢሳያስ ብዛዕባ ርእሱ ክምስክር ከሎ ከምዚ ይብል፣ ኣትን ደሴታት ስምዓኒ፣ ኣቱም ኣብ ርሑቕ ዘለኹም ህዝቢ ጽን በሉ። እግዚኣብሔር ካብ ማህፀን ጸውዓኒ፣ ካብ ከርሲ ኣደይ ጀሚሩ ስመይ ዘከረ፣ ንኣፈይ ከም በሊሕ ፍላጻ ገበሮ፣ ኣብ ጽላል ኢዱ ኸዓ ሓብኣኒ፣ ስሑል ፍላጻ ገበረኒ፣ ኣብ ጉልድብኡ እውን ከወለኒ። ኣታ እስራኤል፣ ኣነ ዝኸብረሉ ባርያይ ንስኻ ኢኻ ኸዓ በለኒ። ኣነ ግና ብኸንቱ ጸዓርኩ፣ ንዘይጠቅም ብኸምኡ ሓይለይ ወዳእኩ። ግናኸ ፍርደይ ኣብ እግዚኣብሔር፣ ዓስበይ ከኣ ኣብ ኣምላኸይ እዩ በልኩ። እምበኣርሲ ነቲ ኣነ ባሪኡ ክኸውን፣ ንያዕቆብ ናብኡ ክመልሶ፣ ንእስራኤል ከኣ ናብኡ ክእክቦ ኢሉ ካብ ማሕፀን ጀሚሩ ዝደኮነኒ እግዚኣብሔር ይብል ኣሎ። ኣነስ ኣብ ዓይኒ እግዚኣብሔር ክቡር እየ ይብል ኢሳያስ። ስለዚ ኢሳያስ ካብ ማህፀን ጀሚሩ ነቲ ዕዮ እግዚኣብሔር ከም ዝፈለዮ ይዛረብ። ምስ ፈለዮ ድማ ከም ዘዕጠቆ ክዛረብ ከሎ ንኣፈይ ከም በሊሕ ሰይፊ ገበሮ ይብል። ስለዚ ክጽዋዓካ ከሎ እግዚኣብሔር ሰባኻይ እንድሕር ክገብረካ ኮይኑ፣ ነቢ እንድሕር ክገብረካ ኮይኑ፣ ካልእ ዓይነት ዕዮ ናይ ኣምላኽ ክትዓይ እንድሕር ጸዊዕካ፣ ነቲ ዕዮ ክትገብሮ ዘኽእለካ ሓይሊ ይህበካ። ነቲ ዕዮ ኣብ ፍጻሜ ከተብጽሖ፣ ከምቲ ኣምላኽ ዝደልዮ ጌርካ ብብቕዓት ክትገብሮ ምእንቲ ክትክእልሲ፣ እግዚኣብሔር ፍሉይ ጸጋ፣ ነቲ ክግበር ዝግብኦ ክትዓምም ክትክእል ዘኽእለካ ጸጋ ካብ እግዚኣብሔር ይወሃበካ እዩ። ናይ ዘሩባቤል ታሪክ እንድሕር ኣንቢብናዮ፣ ዘሩባቤል ህንፃ ክሃንፅ፣ ቤት መቕደስ ክሃንፅ እዩ እግዚኣብሔር ጸዊዕዎ። እቲ ፈተና ምስ በርትዖ ግን ነቲ ስራሕ ቤት መቕደስ ምስራሕ ኣቋሪፅዎ። ድሓር ግን እግዚኣብሔር ነቢያቱ ልኢኹ፣ ነቢ ዘካርያስ ልኢኽዎ፣ ሃጌን ዘካርያስን ከተባብዕዎ ልኢኽዎ። ድሓር ዘሩባቤል ስማዕ፣ እግዚኣብሔር ጎይታ ሰራዊት ከምዚ ይብለካ ኣሎ፣ ብኽእለትን ብሓይልን ኣይኮነን ይብል ኣሎ፣ እግዚኣብሔር ብመንፈሰ እዩ ይብል ኣሎ። ነዚ ህንፃ እዚ ኢድካ እያ ሰሪታቶ፣ ነዚ ህንፃ እዚ ናይ መወዳእታ ናይ እምኒ ኩርናዕ ተቐምጥ ከዓ ኢድካ እያ ኢሉ። ጸጋ፣ ጸጋ፣ ጸጋ ተባሂሉ እናተዘመረ፣ እዚ ዘሩባቤል ጸጋ ተባሂሉ እናተዘመረ፣ ጸጋ ኣብ ልዕሌኻ እናመፀ፣ ጸጋ ኣምላኽ ኣብ ልዕሌኻ እናመፀ፣ ነቲ ህንፃ ክትሃንጾ ዘኽእለካ፣ ኣብ መወዳእታ ከተብጽሖ ዘኽእለካ ጸጋ፣ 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 ጸጋ እናመፀ ክዕጥቐካ እዩ እሞ ነታ ቤት መቕደስ ከዓ ሰሪሕካ ክትውዳእ ኢኻ ኢልዎ። ስለዚ ሰሪሕካ ክትውድኦ ዘኽእለካ ጸጋ ኣምላኽ ይህበካ ማለት እዩ። ኣብ ፍጻሜ ከተብጽሖ ዘኽእለካ ጸጋ፣ ነቲ ኣምላኽ ዝሃበካ ዕማም ብዘይተረፍ ክትዓሞ፣ ብዘይተረፍ ክትገብሮ፣ ኣጽፊፍካን ኣጸቢቕካን ክትገብሮ፣ ፍልይ ዝበለ ነገር ካብ ካልኦት ዝገብርዎ ዘይኮነ፣ ከምቲ እግዚኣብሔር ዝበሎ ኮይኑ ክግበር ምእንቲ ከኽእለካስ ኢድ እግዚኣብሔር ኣባኻ መጽእ፣ ሓይሊ እግዚኣብሔር ኣባኻ መጽእ፣ ፍልጠት እግዚኣብሔር ኣባኻ መጽእ፣ ጥበብ እግዚኣብሔር ኣባኻ መጽእ ምእንቲ ክትገብሮ እግዚኣብሔር ይኽእለካ። ንነፍሲ ወከፍ ሰብ፣ ነቶም ኣምላኽ ዝጸውዖም፣ ነቲ ዝኣመመሎም ግብሪ ክገብሩ ብመስፈር ክርስቶስ ንነፍሲ ወከፍ ጸጋ ተዋሂቡ እዩ። ዘኽእል ጸጋ፣ ነቲ ዕዮ ክትገብሮ ዘኽእለካ ጸጋ። ኢሳያስ ከኣ ከናፍረይሲ ንስኻ ከም በሊሕ ሰይፊ ገበርካዮ። ናይ ኢሳያስ ቃል ክወፅእ ከሎሲ ኣብ ውሽጢ ልቢ ፐነትሬት ዝገብር፣ ከም ኩሉ ቃል ኣይኮነን፣ ፍሉይ ቃል፣ ቅብኣት ዘለዎ ቃል፣ በሊሕ ቃል፣ ንልቢ ዝረትዕ ቃል፣ ኣብ ውሽጢ ዓጻጽምቲ ዝኣቱ ቃል፣ ካብ ኣምላኽ ዝመፀ ቃል እዩ ኢሳያስ ዝዛረብ ነይሩ። 66 ምዕራፋት ተዛሪቡ ኣሎ። 66 ምዕራፋት ክዛረብ ከሎ ብመንፈስ እግዚኣብሔር እናተደረኸ፣ ብጸጋ እግዚኣብሔር እናተደረኸ፣ ኣብ ኣፉ እግዚኣብሔር ቃል እናንበረ እዩ ተዛሪቡ። ስሑል ፍላጻ እዩ ገይሩኒ እዩ። ክብሪ ንኣምላኽ ይኹን። ከምኡ እውን፣ ኤርምያስ እንተርኢናዮ፣ ንኤርምያስ ከዓ ከምኡ ከም ዝገበሮ፣ ከም ዝጸውዖ፣ ካብ ማህፀን ኣደይ ፈለኻኒ፣ ካብ ማህፀን ኣደይ ጸዋዕካኒ፣ ቅብኣትካ ቀባእካኒ፣ ሓይልኻ መላእካኒ፣ ንቓልካ ኣብ ኣፈይ ገበርካዮ ኢሉ ከዓ ኤርምያስ ከዓ ይዛረብ። ከምዚ ይብል ኤርምያስ ምዕራፍ 1 ካብ ጥቕሲ 4 ጀሚርና እንተርኢናዮ ከምዚ ይብል፣ ከምዚ ዝብል ቃል እግዚኣብሔር ናባይ መጸ እሞ፣ ኣብ ከርሲ ኣዴኻ ከይሃነጽኩኻ ፈለጥኩኻ፣ ካብ ማህፀን ከይወጻእካ ኸዓ ቀደስኩኻ፣ ነህዛብ ነቢ ክትከውን ድማ መደብኩኻ በለ። ኣነ ድማ ኣይ ኣታ ጎይታይ፣ ኣንታ እግዚኣብሔር ኣምላኸይ፣ ገና ቆልዓ እየ እሞ እንሆ ክዛረብ ኣይክእልን እየ በልኩ። ሓቁ እዩ ኸዓ። ከይከይድ ስለ ዝደለየ ኣይኮነን፣ ሓቁ እዩ። ክዛረብ ኣይክእልን እዩ ኤርምያስ። ክዛረብ ኣይክእልን እዩ። ነቲ ኣገልግሎት ብስግኡ ክገብሮ ኣይክእልን እዩ። ነቲ ዝሪኦ ዘሎ ዝግበር ዝንገር ዝኸውን ዘሎ ኤርምያስ ዝሪኦ ዘሎ ካህናት ተበላሽዮም፣ ኣህዛብ ተበላሽዮም፣ ሌዋውያን ተበላሽዮም፣ ቤት መቕደስ ተበላሽዩ፣ ነዚ ኩሉ መጺኡ ክዛረብን ክገንሖምን ክምህሮምን ኤርምያስ ዓቕሚ ከም ዘይብሉ፣ ቆልዓ እየ ኣነ እንታይ ክገብር? ነዚ ህዝቢ እዚ ከመይ ኢለ፣ ነዞም ኩሎም ካህናት ከመይ ኢለ ክዛረቦም? ኣይክእልን እየ ኢሉ። ድሕሪኡ ዝበሎ ቃል ነስተውዕለሉ። እግዚኣብሔር ድማ ከምዚ ኢልዎ፣ እግዚኣብሔር ግና በለኒ፣ ናብ ዝልእከካ ኩሉ ኺድ፣ እቲ ዝእዝዘካ ኩሉ ድማ ተዛረብ እምበር ቆልዓ እየ ኣይትበል። ምእንቲ ኸናግፈካ ምሳኻ እየ። ሓደ፣ ኣይትፍርሃዮም ይብል እግዚኣብሔር። እግዚኣብሔር ከኣ ኢዱ ዘርግሐ እሞ ኣፈይ ተንከየ። እግዚኣብሔር ድማ እንሆ ቃላተይ ኣብ ኣፍካ እንብር ኣለኹ። ክሕልወካ እየ፣ ኣይብርትዑኻን እዮም። ምሳኻ ክኸውን እየ። ክትነግሮም ኢኻ ቃለይ። ቃለይ ኣብ ኣፍካ ከንብር እየ። ቃሉ ኸኣ፣ ቃል እግዚኣብሔር ከኣ መጺኡ ኸኣ ኣምላኽ ተንከፎ ይብለና። ልክዕ ከምቲ ንኢሳይያስ ብጉሁር ሓዊ ገይሩ ዝተንከፎ፣ ሕጂ ኸኣ ንኤርምያስ ከኣ ኣፉ ክትንክፍ ከሎ፣ ቃለይ ኣብ ኣፍካ ከም ስሑል ሰይፍ ገይረዮ ኣለኹ። እንሆ ቃለይ ኣብ ኣፍካ ኣንቢረ ኣለኹ። ቆልዓይ ኣይትበል። እንሆ ቃላተይ ኣብ ኣፍካ ኣንብር ኣለኹ። እሞ ክትነግሮም ኢኻ። ድሕሪኡ እንተርኢናዮ፣ እቲ ቃል ተንቢብናዮ፣ ከተፍርስ፣ ክትሃንጽ፣ ክትምንቁስ፣ ክትተክል፣ ስልጣን ኣብ ኣፍካ ኣንቢረ ኣለኹ ኢሉ። ነገስታት ክንደይ፣ ኣብ ዘበን ኤርምያስ ክንደይ ነገስታት እዮም ተመንቂሶም? ክንደይ ነገስታት ከኣ ተተኪኦም? ክሳዕ ናይ ባቢሎን ንጉስ ዝመጽእ ኤርምያስ ንነዊሕ ግዜ ቃል እግዚኣብሔር እናነገረ ንገሊኦም እትከሉ፣ ንገሊኦም እንቀሉ፣ ገሊኦም ህነጹ፣ ገሊኦም እፈርሱ። ቃል እግዚኣብሔር ኣብ ኣፉ እናመጸ ከምቲ ኣምላኽ ዝበሎ እናተዛረበ እቲ ነገር ክኸውን ከሎ፣ ከምቲ ኣምላኽ ዝበሎ ክኸውን ከሎ ንርኢ። ክብሪ ንኣምላኽ ይኹን። ከምኡውን ሃዋርያ ጳውሎስ ኣብ ቃል እግዚኣብሔር ክነግረና ከሎ፣ ብገላትያ ምዕራፍ 1:1፣ ጳውሎስ ሃዋርያ የሱስ ክርስቶስ በቲ ካብ ምዉታት ዘተንስኦ እግዚኣብሔር ኣቦ እምበር ካብ ሰብ ወይ ብሰብ ዘይኮነ። እዚ እግዚኣብሔር ንጳውሎስ ጸዊዑ ኣገልጋሊ ከም ዝገበሮ እሞ ነቲ ኣገልግሎት ክዓሞ ከዓ ሓይሊ ከም ዝሃቦ። ኣብ ግብረ ሃዋርያት ምዕራፍ 26 ብዛዕባ ሃዋርያ ጳውሎስ ባዕሉ ክምስክር ከሎ ብዛዕባ ህይወቱ ዝበሎ፣ ኣብ ምዕራፍ 26 ጥቕሲ 16 ከምዚ ይብል፣ እግዚኣብሔር ከም ዝጸውዖ፣ እግዚኣብሔር ከም ዘዕጠቖ ሃዋርያ ጳውሎስ ተዛሪቡ ኣሎ። ከምዚ ይብል ጥቕሲ 16፣ ግናኸ ተንስእ እሞ ብእግርኻ ደው በል። ጎይታ ንጳውሎስ ዝበሎ እዩ። ነቲ ዝርኤኻዮን ኣነ ድሕሪ እዚ ክገልጸልካ ዘሎንን ነገር ኣገልጋልን ምስክርን ክትከውን መዲበካ ኣለኹ። ስለዚ ድማ እየ እተገለጽኩልካ። ካብ ህዝብኻን ካብቶም ናባታቶም ዝልእከካ ኣህዛብን ከኣ ከናግፈካ እየ። ሓለዋ ኣምላኽ ኩሉ ግዜ፣ ኣምላኽ ተጸዊዕካ፣ ሓለዋ ኣምላኽ ኣብ ልዕሌኻ እዩ። ሓለዋ ኣምላኽ ኣብ ልዕሌኻ እዩ። እቲ ኣምላኽ ብኣኻ ክገብሮ ዘበለ ክሳዕ እትገብር፣ ጌርካ ክሳዕ እትውድእ፣ ጸጉሪ ርእስኻ እኮ ሓንቲ ቀንጢባ ኣይትወድቕን እያ። ምንም ክገብሩኻ ኣይክእሉን እዮም። ጸላእትኻ እንተዓፈሩ፣ እንተሃመሙ፣ ኣስናኖም እንተሓርቀሙ፣ ሓርቂሞም ይተርፉ። ኣብ ዝበጽሕዎ ዘይብሎም፣ ኣብቲ ዘለውዎ ይተርፉ እምበር ኣባኻ ኣይበጽሑን እዮም። ሓለዋ ኣምላኽ ኣባኻ እዩ። እቲ ዝበሎ ስጋዕ እትገብር ኣይገድፈካን እዩ እግዚኣብሔር። እቲ ብኣባኻ ክገብሮም፣ ብኣኻ ክገብሮም ኢለ ዝኣመምክዎ ክሳዕ ዝገብር ኣይሓድገካን እዩ ዝብል እግዚኣብሔር። ዋላ ድላይካ ፈንጠርጠር ተበልካ ኣይሓድገካን እዩ። ቃሉ ጽኑዕ እዩ። ቃሉ ሓያል እዩ። ስለዚ ንጳውሎስ ጸዊዑ ክሕልወካ እየ ኢኻ ኢሉ። ክሕልወካ እየ። ናይ ጳውሎስ እግዚኣብሔር ዝገበሮ ሓለዋ ኸዓ ኩሉ እቲ ታሪኽ ካብ ምዕራፍ 13 ንደሓር ተሪእናዮ፣ ናይ ኣምላኽ ሓለዋ፣ ናይ ኣምላኽ ሓለዋ ክሳዕ እታ መዓልቲ ተወዲኣ፣ ጉይኡ ወዲኡ ናብ ጎይታ ክሳዕ ዝኸይድ ክቐትልዎ ዝደለዩ፣ ክኣስርዎ ዝደለዩ፣ ብዳርባ እምኒ ዝፈፅፈፅዎ፣ ዝገበሩ እንተገበሩ ምሟት ይኣብይዎም። ህይወቱ ከትርፍዋ ብእምኒ እኳ ቀጥቂጦም ጨፍጪፎም ዝሞተ መሲልዎም ደርብዮሞስ ብድድ ኢሉ ተሲኡ እንደገና ተመሊሱ ነቶም ዝቐጥቀጥዎ ይሰቢኹሎም። ሓለዋ ኣምላኽ ኣብ ልዕሌኻ እዩ፣ ፃውዒት ኣምላኽ ኣባኻ እንተሎ። ስለዚ ሃዋርያ ጳውሎስ ከዓ ኣብዚ እግዚኣብሔር ፀዊዑ ከም ዘዕጠቆ ይነግረና ኣሎ። ብ26 መዲበካ እየ፣ ምስክር ክትከውን መዲበካ እየ፣ ኣገልጋሊ ክትከውን መዲበካ እየ። ስለዚ እየ ከዓ እተገለጽኩልካ። ካብ ኣህዛብ ከዓ ክሕልወካ እየ፣ ከናግፈካ እየ። ንኣይ ብምእማን ከዓ ሕድገት ሓጢኣትን ርስቲ ምስ ቅዱሳንን ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን ናብ ኣምላኽ ክምለሱ ኣዒንቶም ክትከፍተሎም እልእከልካ ኣለኹ ኢሉ። ኣዒንቲ ክኸፍት ጳውሎስ ተላኢኹ። ካብ ስልጣን ሰይጣን ሰባት ከውፅእ ተላኢኹ። ኣብ ጸልማት ንዘለዎ ካብ ጸልማት ናብ ብርሃን ከውፅእ ጳውሎስ ተላኢኹ። ከምኡ ከዓ ገይሩ። ክብሪ ንኣምላኽ ይኹን። ሕጂ ኣብዚ ሒዝናዮ ዘሎና ክፍሊ ድማ እግዚኣብሔር ንጴጥሮስ ንፍሉይ ዕዮ ከዳልዎ ከሎ ኢና ንርኢ። ጴጥሮስ በቲ እተመሰጠሉ ግዜ እንታይ ከም ዝኾነ ክነግረና ከሎ ሰማያት ተኸፊቱ፣ ኣቕሓ ኸዓ ካብ ላዕሊ ካብ ሰማይ ዓብይ ክዳን፣ ከም ዓብይ ክዳን ብኣርባዕተ ማእዝኑ ተታሒዙ ክወርድ ኣብ ምድሪ እውን ክበጽሕ ከሎ ከም ዝረኣየ ይነግረና። ኣብኡ ድማ ኣርባዕተ መሓውር ዘለዎም እንስሳታት ኩሎም ኣብ ምድሪ ለመም ዝብሉ ሓሰኻታት፣ ኣብ ሰማይ ዝነፍራ ዘበላ ኩለን ኣዕዋፍ ነበሩ። ኣብዞም ኣርባዕተ መሓውር ዝሪኦም ዘሎ እንታይ እንታይ ኣለዉ? ኩሎም ኢሉ ስለ ዘሎ ግመል ኣላ ኣብኡ፣ ሓሸማ ኣላ፣ በጊዕ ኣላ፣ ጤል ኣላ፣ ዝተፈላለዩ ዓይነት መሊኦም እዩ ዝርኢ ዘሎ። ለመምታ ክብል ከሎ ሓሳኹ፣ በብዓይነቶም ሓሳኹ ኩሎም ኣብኡ ርኢ ኣሎ። ኣዕዋፍ ክብል ከሎ ከዓ ኩለን ኣዕዋፍ፣ ረገቢት፣ ጨራሩ፣ ኳኽ፣ ሓሓት፣ ጉንጓ፣ እዞም ኩሎም፣ ኣባ ጉንባሕ፣ እዞም ኩሎም ኣዕዋፍ ከዓ ኣብኡ ኣለዉ ኩሎም። ስለዚ እርኢ ኣሎ ማለት እዩ። ድሕሪኡ ሰማይ ተኸፊቱ ወሪዱ ጠሚዩ ዘሎ፣ ክበልዕ ደልዩ ዘሎ። ልክዕ ኣብቲ ቅድሚኡ መኣዲ ተቐሪቡሉ። እተቐረበሉ መኣዲ ግን እዚ እዩ ማለት እዩ። እንስሳታትን ለመምታትን ኣዕዋፍን እዮም ተቐሪበናሉ። ድሓር ቀጺሉ ዝበሎ እንታይ እዩ? ንዘክር። ሓደ ጴጥሮስ ጠምዩ ክበልዕ ተዳልዩ ዘሎ። ሕጂ ብዓቢ ክዳን ተታሒዙ ኣብ ቅድሚኡ እተቐረበሉ መኣዲ ግና ምስ እምነቱ ዘይከይድ፣ ርኹስን ዘይርኹስን ዝተሓዋወሰ፣ ንጹህን ዘይንጹህን ምግቢ እዩ ኣብ ቅድሚኡ ተቐሪቡሉ ዘሎ። ኣይሁዳውያን ዘይንጹሃት ዝብልዎም እንስሳታት፣ ለመምታታት፣ ኣዕዋፍ ነይሮሞም እዮም። እዞም ነገራት እዚኣቶም ድማ ከይበልዑ ኣይሁዳውያን ብሕጊ፣ ብናይ ሙሴ ሕጊ ተኸልኪሎም ነይሮም እዮም። ኣይሁዳውያን ሓሸማ ኣይበልዑን እዮም። ኣይሁዳውያን ግመል ኣይበልዑን እዮም። ክወሃቦም ከሎ እቲ ትእዛዝ እንታይ ኢልዎም? ሸኾንኡ እተሰንጠቐን መጉስዕ ዝመልስን ብላዕ ኢልዎም። ኣድጊ ሸኾንኡ ኣይተሰንጠቐን፣ መጉስዕ ድማ ኣይመልስን እዩ። በጊዕ ሸኾንኣ እተሰንጠቐ እዩ፣ መጉስዕ ድማ ትመልስ እያ። ብዕራይ ሸኾንኡ እተሰንጠቐ እዩ፣ መጉስዕ ድማ ይመልስ እዩ። ሓሸማ ሸኾንኣ እተሰንጠቐ እዩ፣ መጉስዕ ግን ኣይትመልስን እያ። ግመል መጉስዕ ትመልስ እያ፣ ሸኾንኣ ግን ኣይተሰንጠቐን። ስለዚ ሸኾንኦም እተሰንጠቑን መጉስዕ ዝመልሱን ጥራይ ብላዕ ኢልዎ። ካብ ኣዕዋፍ ድማ ነጊርዎ፣ ኳኽ ኣይትብላዕ፣ ሓሓት ኣይትብላዕ፣ ጉንጓ ኣይትብላዕ፣ ኣባ ጉንባሕ ኣይትብላዕ፣ ክብልዑ ዘለዎም እዚኦም ጥራዮም ኢሉ ከዓ ፈልዩ ነጊርዎም እዩ። ዝበልዕዎምን ዝሓርምዎምን እንስሳታት ከም ዝነበርዎም ብሕጊ ሙሴ ከም ተዋህቦም እቲ ቃል ኣምላኽ ይነግረና። ኣብ ዘለዋውያን ምዕራፍ 20 ካብ ጥቕሲ 25 ጀሚርና እንተርኢና፣ እምበኣርሲ ኣብ መንጎ ንጹህን ርኹስን እንስሳ፣ ኣብ መንጎ ርኹሳትን ንጹሃትን ኣዕዋፍ ድማ ፍለ። በቶም ርኹሳት ገይረ ዝፈለይኹኹም እንስሳን ኣዕዋፍን ኣብ ምድሪ ለመም ዝብልን ንነፍስኹም ኣይተርክሱ። ኣነ እግዚኣብሔር ቅዱስ እየ እሞ ቅዱሳን ኩኑለይ፣ ናተይ ክትኮኑ ኸኣ ካብ ኣህዛብ ፈልየኩም እየ ኢሉ ክሓርምዎም ዘለዎም ምግቢ ብኦም ከይረኽሱ ቃል እግዚኣብሔር ኣዚዝዎም። እግዚኣብሔር እዚ ትእዛዝ እዚ ዝሃበሉ ምኽንያት ምስቶም ኣብ ጥቕኦምን ከባቢኦምን ዝነበሩ መምለኽቲ ጣዖታት ዝኾኑ ህዝብታት ምእንቲ ከይጸናበሩ እሞ መምለኽቲ ጣዖት ከይኮኑ ኢሉ እዩ ከልኪልዎም። ምኽንያቱ ከባቢኦም ዘለዉ በላዕቲ ሓሸማ እዮም። ከባቢኦም ዘለዉ በላዕቲ ግመል እዮም። ከባቢኦም ዘለዉ በላዕቲ ለመምታ እዮም። ምብላዕ ከማታቶም እንተጀሚሮም ምስኦም ሕብረት ክገብሩ እዮም። ኣምላኾም ድማ ከምልኹ እዮም። ንጣዖታት ክሰግዱ እዮም። ንጣዖታት ምእንቲ ከይሰግዱ መኸልከሊ ክኾኖም እዩ እዚ ናይ ምብላዕን ምሕራምን ሕጊ ዝሃቦም። እዚ ዝገበረሉ ምኽንያት እግዚኣብሔር ደቂ እስራኤል እቶም ኣይሁዳውያን ንጽድቂ ኣርኣያ ክኾኑ፣ ነቶም ኣብ ጸልማት ዘለዉ ኣህዛብ ከኣ ብርሃን ብምዃን ናብ ኣምላኽ እስራኤል ክስሕብዎምን እዩ ነይሩ እቲ ዕላማ ኣምላኽ። ግናኸ እዞም ሰባት እዚኣቶም እቲ ብኣምላኽ ዝተዋህቦም ግዴታ ኣይገበርዎን። ነቲ ዓላማ ኣምላኽ ስሒቶሞ። እንታይ ደኣ ገበሩ? ጠሪሾም ነቶም ኣህዛብ ፈጺሞም ጸሊኦሞምን ፈንፊኖሞምን ብርሃን ክኾንዎም፣ ጽድቂ ከርእይዎም እግዚኣብሔር ዝኣዘዞምሲ ፈጺሞም ከም ዝጸልእዎም ኢና ንርኢ። ኣብ ቅድሚ ኣይሁዳውያን ኣህዛብ ፍንፉናትን ጽሉኣትን እዮም ነይሮም። ሓዙኒ። ሃዋርያ ጴጥሮስ ኣይሁዳዊ ስለ ዝኾነ ነዚ ስርዓት ምብላዕን ምሕራምን ውፉይ ኮይኑ ሙሉእ መዋእሉ ዓቲቡ ክኽተሎ ዝጸንሐ ሰብኣይ እዩ። ሕጂ ገጢምዎ ዘሎ ብድሆ ዓብይን ዘይተጸበዮን ብድሆ እዩ። ኣብ ጥቕሲ 13 እግዚኣብሔር ንጴጥሮስ፣ "ጴጥሮስ፣ ተንሲእካ ሓሪድካ ብላዕ" ዝብል ድምፂ መጾ ይብለና። ጴጥሮስ ብስርዓት ኣይሁድ ምኩሕ ስለ ዝነበረ ነቲ ካብ ኣምላኽ ዝቐረበሉ ሕቶ ምብላዕ ተቃውምኡ እዩ ኣስሚዑ። ኣጽኒዑ ድማ "እዝስ ኣይከውንን እዩ ጎይታ፣ ኣይገብሮን እየ" ኢሉ ኸዓ እዩ ምላሽ ሂቡ። ኣብ ጥቕሲ 14 ጴጥሮስ ግና "ጎይታይ፣ ርኹስን ዘፈንፍንን ዘበለ እኳ በሊዐ ኣይፈልጥን እየ እሞ ኣይከውንን እዩ፣ ኣይገብሮን እየ" ኢሉ እዩ ተቃዊሙ። ጴጥሮስ ደኣ ኣይፈለጠን እምበር እዚ ስርዓት ምብላዕን ምሕራምን ግና ዛጊት ኣብ ሓድሽ ኪዳን ተሳዒሩ እዩ ነይሩ። እቲ ፈላላይ ስርዓት ብመስቀል ጎይታ ፈሪሱ እዩ ነይሩ። ጴጥሮስ ግና ምንም እኳ ብጎይታ ኣሚኑ ብመንፈሱ ዝተሓደሰ ሰብኣይ እንተነበረ፣ ኣእምርኡ ግና ገና ኣይተሓደሰን እዩ ነይሩ። ካብዚ ማእሰርቲ ስርዓት ምብላዕን ምሕራምን፣ ፍልልይ ህዝብን ኣህዛብን ዓሌታውነትን ጴጥሮስ ገና ኣይተናገፈን እዩ ዝነበረ። ኣምላኽ እዚ ስርዓት ሙሴ እዚ ከም እተሳዕረን ፈላላይ ቀጽሪ ድማ ከም ዝፈረሰን ንጴጥሮስ ክገልጸሉ ስለ ዝደለየ ድማ ብራእይ ካብቶም ንጹሃትን ዘይንጹሃትን እንስሳ ሓሪዱ ክበልዕ ኣዚዝዎ። ጥቕሲ 13 ጴጥሮስ "ተንስእ፣ ሓሪድካ ብላዕ" ዝብል ድምፂ መጾ። ጴጥሮስ ኩሉ ዘመን ህይወቱ ነዚ ሕጊ ምብላዕን ዘይምብላዕን ብቕንኣት ቀጥ ኣቢሉ ዝሓዘ ጽኑዕ ኣይሁዳዊ ስለ ዝነበረ ስርዓት ሙሴ ኣፍሪሱ ክበልዕ ዓቐብ እዩ ኮይንዎ። ጎይታ እዚ ሕቶ እዚ ምስ ሓተቶ እውን ከይገረሞ ኣይተርፍን እዩ። ኣምላኽ ኣስዕብ ኣቢሉ ዝሃቦ መልሲ ቅርብ ኢልና እንተኣቕለብናሉ ከምዚ ዝብል እዩ። ኣብ ጥቕሲ 15 "ነቲ ኣምላኽ ዘንጽሆ ንስኻ ኣይተርክሶ" ዝብል እዩ ነይሩ። ንሰብ ዓሌቱ ብዘየገድስ ኣምላኽ እንተባሪኽዎ ብሩኽ እዩ። ኣምላኽ ዝመረቆ መን ክረግሞ ይኽእል? ኣምላኽ ዝበሎ እዩ ዝጸንዕ። ካልእ ልዕል ዝበለ ኾነ ትሕት ዝበለ ሓይልታት ኮነ መላእኽቲ እውን እንተኾኑ ዝበሉ እንተበሉ ኣምላኽ ዝበሎ እዩ ጸኒዑ ዝነብር። ኣብ ዘኍልቍ ምዕራፍ 23 ጥቕሲ 19 ኣምላኽ ከይሕሱ ሰብ ኣይኮነን፣ ከይጠዓስ ከኣ ወዲ ሰብ ኣይኮነን። ንሱ ዝበሎስ ኣይገብሮን ዶ? እተዛረቦስ ኣይፍጽሞን ዶ? ይብል። በልዓም ክዛረብ ከሎ እንሆ ክምርቕ ተኣዚዘ፣ ንሱ ድማ ባሪኹ እዩ፣ ኣነ ኸኣ ክመልሶ ኣይክእልን እየ። ኣምላኽ እንተባሪኹካ ማንም ሰብ ክረግመካ ኣይክእልን እዩ። ኣምላኽ ዝበሎ እዩ ዝኸውን። ብዙሕ ህዝቢ ኣነ መርገም ናይ ኣቦታተይ፣ መርገም ናይ ኣዴታተይ፣ ኣብ ዓባየይ ዶ ኣብ ገለይ ጠንቋሊት ነይራ ዶ ገለ ዶ ብዙሕ ጽውጽዋ ኢና ንሰምዕ። ኣምላኽ ዝባረኾ ብሩኽ እዩ። ኣምላኽ ምስ ኣድሓነካ ብሰማያዊ በረኸት ዘበለ ኩሉ ብክርስቶስ ምስ ባረኸካ ነዚ በረኸት እዚ ዝወስዶ ዋላ ሓደ የለን። ኣምላኽ እዩ በዓል ስልጣን። ነቲ ኣምላኽ ዘንጽሆ ከርክሶ ዝኽእል ዋላ ሓደ የለን። ጴጥሮስ እኳ እቲ ሃዋርያ እንታይ ኢልዎ? ኣምላኽ ዘንጽሆ ንስኻ ኣይተርክሶ። ንሓሻማ እግዚኣብሔር እንተንጽህዎ ኣንጽህዎ እዩ። ንግመል ኣምላኽ እንተንጽህዎ ኣንጽህዎ እዩ። እቲ ሓሸማ ንጹህ እዩ ዝብሎ ዘሎ። ንስኻ ርኹስ ትብሎ ኣለኻ፣ ኣነ ግን ንጹህ ኢለዮ እየ። ንጹህ ስለ ዝበልክዎ ኸኣ ንጹህ እዩ። ኣምላኽ ዘንጽሆ ካልእ ከርክሶ ኣይክእልን እዩ እዩ ዝብሎ ዘሎ። በዚ ኣምላኽ ዝበሎ እዩ ዝኸውን። እቲ ነገር ካብ ኣምላኽ እተቖርጸን ሓቅን ምዃኑ፣ ጽኑዕ ምዃኑ ክገልጸልና ድማ እዚ ኸኣ ሰለስተ ሳዕ ኮነ ይብለና። ሰለስተ ሳዕ ክነግረና ከሎ ናይቲ ነገር ጽንዓት፣ ናይቲ ነገር ኣገዳስነት፣ ናይቲ ነገር ኢምፋሳይዝ ክገብሮ፣ ከድምቖ ከሎ ኢና ንርኢ። እዚ ነገር it is serious ኣብ ኣምላኽ። ሰለስተ ግዜ ክብሎ ከሎ ሳሙኤል፣ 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 ሙሴ፣ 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 ሰለስተ ሳዕ ክጽውዕ ከሎ ኣብ ቃል እግዚኣብሔር እንታይ እዩ? እቲ ነገር it's very, very serious፣ ኣገዳሲ ነገር እዩ። ስለዚ ሰለስተ ሳዕ እቲ ኣምላኽ ዘንጽሆ ሰብ ኣየርክሶ፣ እቲ ኣምላኽ ዘንጽሆ ሰብ ኣየርክሶ፣ እቲ ኣምላኽ ዘንጽሆ ሰብ ኣየርክሶ ኢሉ ኮንፈርም ሶሊድ ብዝኾነ ብዘይልወጥ ናይ ኣምላኽ ምኽሪ ገይሩ ክነግሮ ከሎ ኢና ንርኢ። ድሕሪ እዚ ሰለስተ ሳዕ ምስ ተዛረቦ ግና እቲ ኣቕሓ ንሰማይ ከም ተወስደ ንርኢ። ኣብ ጥቕሲ 17 እቲ ዝረኣዮ ራእይ እንታይ ኮን ይኸውን ኢሉ ብልቡ ክግረም ከሎ ኢና ንርኢ። እዚ ምስ ከደ ኸኣ ኣብ ምግራም ከም ዝኣተወ ጴጥሮስ ንርኢ። ጴጥሮስ ክልተ ሕቶ ኣብ ኣእምሮኡ ቅጅል ኢልዎ ክኸውን ይኽእል እዩ። ሓደ፣ እቲ ብሙሴ እተዋህበ ሕጊ ምብላዕን ምሕራምን መዋእሉ ኸኣ ዝሕልዎ ዝነበረ ሕጊ ንሓዋሩ ዶ ተሳዒሩ እዩ? ፈሪሱ ድዩ? I have been seriously ጴጥሮስ ነዚ ሕጊ እዚ ናይ ምብላዕን ናይ ዘይምብላዕን ርኹስ ናይ ዘይምትንካፍ መዋእሉ እዩ ቀጥ ኣቢሉ ሒዝዎ። ደድሕሪ ክርስቶስ እናሰዓበ ከሎ፣ ብድሕሪኡ ድማ ቅድሚ ንክርስቶስ ምስዓቡ ዝኾነ ይኹን ርኹስ ዘበለ ተንኪፈ ኣይፈልጥን እየ፣ ከም መዋእለይ ሓልይዎ ዝነበረ እዩ። ሕጂ ሕቶ ኮይንዎ ኣሎ ማለት እዩ። ፈሪሱ ድዩ ሕጊ ሙሴ? ኣይትብላዕን ብላዕን ተባሂሉ እተዋህበ ሕግስ ፈሪሱ ድዩ? እቲ ካልኣይ ሕቶ ናብ ጴጥሮስ ዝመጸ ኸኣ፣ ኣህዛብን ህዝብን ከ ኣብ ሓደ ዶ ክጽንበሩ ይኽእሉ እዮም? ፈጺሞም መንደቕ ነዲቖም ከም ርኹሳት ፈንፊኖሞም ኣብ ጥቕኦም ዘይቀርቡ እዮም ነይሮም ሮማውያን ኣህዛብ። እሞ ሕጂ ክንቃረብ ንኽእል ዲና ዝብል ሕቶ እዩ ኣብ ኣእምሮኡ እተቐጀለ። እዚ ሕቶ ናይ ጴጥሮስ ዛጊት ኣብ ሓድሽ ኪዳን ተመሊሱ ነይሩ እዩ። እዚ ዝፈላሊ ዝነበረ ሕጊ ንጹህን ዘይንጹህን፣ ኣይሁዳውን ጽርኣውን፣ ግዙርን ዘይግዙርን ተሳዒሩ እዩ ብመስቀል የሱስ ክርስቶስ። ፈላላይ መንደቕ ከም ዝፈረሰ እዩ ሓድሽ ኪዳን ዝምህረና። ኣብ መንጎ ሰባት ምፍልላይ ከም ዘየለ እዩ ገይርዎ ሓድሽ ኪዳን። ምፍልላይ የለን። ንኹሉ እትሓቁፍ፣ ንኹሉ እትሓቁፍ፣ ዓሌትን ሃይማኖትን ዘይትብል ሓዳሽ ማሕበር ብመስዋእቲ ሞት በጃነት የሱስ ክርስቶስ ብምራድ መንፈስ ቅዱስ ከም እተሰረተት ዝነግር ነገር እዩ ነይሩ። ጽሑፋት ሓድሽ ኪዳን ዓሌት ዘይትፈላሊ፣ ንኹሉ ዝሓቖፈት ቤተ ክርስቲያን እትበሃል፣ ኣቅለስያ እትበሃል ዛጊት ተሰሪታ ከም ዝነበረት በቲ እዋንቲ እዩ ዝነግረና። ቤተ ክርስቲያን ዓሌት ኣይትፈላልን እያ። ኣብ ቤተ ክርስቲያን ኣይሁዳዊ፣ ጭርኣዊ፣ ግዙር፣ ዘይግዙር፣ ግዛዕ ዝበሃል ዝኾነ ይኹን የለን። ኩሉ ቤት ኣምላኽ ዓሌቱ ብዘየገድስ፣ ሕብሪ ቆርበቱ ብዘየገድስ፣ ስታታስ ናቱ ምሁር ምዃኑን ምሁር ዘይምዃኑን ብዘየገድስ፣ ድኽነቱን ሃብቱን ብዘየገድስ፣ ኩሉ ኣብ ቤት ኣምላኽ ብክርስቶስ፣ ብደም ክርስቶስ ክዳኑ እተሓጽበ፣ ክዳን ብጽህና ዝተኸድነ፣ ኩሉ ኣብ ቅድሚ ኣምላኽ ሓደ እዩ። ኣብ ቤተ ክርስቲያን ምፍልላይ የለን። ኣብ ምፍልላይ መንፈስ እንተለና፣ ቃል እግዚኣብሔር ረሲዕናዮ ኣሎና። ንኣምላኽ ዘይእዙዛት ሰባት ኮይንና ኣለና። እግዚኣብሔር ኣይፈላልን እዩ። ስለዚ ቤተ ክርስቲያን ከኣ እታ ኣቅለስያ እተባህለት ብክርስቶስ፣ ብሞት ክርስቶስ፣ ብመስዋእቲ በጃነት የሱስ ክርስቶስ ዝተዓደገት፣ ብመንፈስ ቅዱስ ከኣ ዝቖመት፣ ኣብ በዓል 50 እተሰረተት ቤተ ክርስቲያን ካብ ካልኦት ትካላት ፍልይቲ እያ። ፍልይ ዝበለት ንበይና ሰማያዊት ትካል እያ ቤተ ክርስቲያን። ናይ እግዚኣብሔር ዕላማ ዝቖመት እያ ቤተ ክርስቲያን። ቤተ ክርስቲያን ንኹሉ ዓሌት ዝሓቖፈት፣ ንኹሉ ቋንቋ ዝሓቖፈት፣ ንኹሉ ከኣ ብማዕረ ትርኢ፣ ኩሉ ድማ ውሉድ ኣምላኽ ከም ዝኾነ ትፈልጥ እያ። እቶም ንጎይታ ዝኣመኑ፣ ንጎይታ እተቐበሉ፣ ክዳኖም ብደም ክርስቶስ ዝሓጸቡ እዮም። ሓጢኣቶም እተሓጽበሎም ብፁዓንን ቅዱሳንን እዮም። ክብሪ ንኣምላኽ ይኹን። ቃል ኣምላኽ ብዛዕባ እዚ ኣዳዕዲዑ ኣጸቢቑ ይነግረና እዩ። ኣብ ኤፌሶን ካልኣይ ምዕራፍ ከምዚ ክብል ኣቐሚጥዎ ኣሎ። እቲ ጴጥሮስ ዝረኣዮ ራእይ ኸኣ ነዚ እዩ። ናይ ጴጥሮስ ኣእምሮ ይጸሪ ኣሎ። ናይ ጴጥሮስ ማእሰርቲ ኣብ ኣተሓሳስብኡ ዓሪዱ ዝነበረ ንዓመታት ዝዓረደ ዕርዲ፣ ሕጂ ጎይታ በዚ ራእይ እዚ ገይሩ ሃደሽ እዩ ዘብሎ ዘሎ፣ የፍርሶ እዩ ዘሎ። ኣብ ኣእምሮኡ ፈላላይ መንፈስ ነይሩ እዩ። ምንም እኳ መንፈሱ ብጎይታ እተሓደሰ እንተኾነ፣ ኣእምሮኡ ግን ገና ዘይተሓደሰ ነገር ነይሩ። ሃዋርያ ጴጥሮስ ካብቶም 12 ሃዋርያት ዓቢ ሃዋርያ፣ the leader፣ ከውሒ ተባህለ። ክንድዚ ዝኣክል ጸጋን በረኸትን ተቐቢሉ ከሎስ፣ ገና ግን ኣብ ኣእምሮኡ ዘይተሓደሰ ነገር ነይርዎ፣ ዘይተለወጠ ነገር ነይርዎ፣ ምስኡ ዝዓበየ ነገር ዕርዲ ነይርዎ። ዕርዲ ኣብ ኣእምሮ ይኸውን እዩ ማለት እዩ። ዝተፈላለየ ብባህሊ፣ ብኣተዓባብያ፣ ብሃይማኖት፣ ብገለ ዝኣተወ ዕርድታት ኣብ ውሽጢ ዝሕዘና፣ ካብ ወለድና ዝወረስናዮ ዝተፈላለየ ዕርድታት ኣሎ፣ ምስ ኣምላኽ ዘይሰማማዕ፣ ምስ ፍቓድ ኣምላኽ ዘይኸይድ። ኣብ ቀዳማይ ቆሮንቶስ 10ይ ምዕራፍ ከምኡ ኢሉ ኣሎ። ምስ ኣምላኽ ዝጻላእ ሓሳብ ዝዓረደ ኣብ ኣእምሮ ብሓይሊ ኣምላኽ እንታይ እናገበርና፣ እናፍረስና ንምእዛዝ ክርስቶስ ነምጽኦ ኢና ኢሉ። ኣእምሮ ክሕደስ ከሎ ናብ ምእዛዝ ክርስቶስ ይመጽእ ማለት። ኣእምሮ ክሕደስ ከሎ ናብ ፍቓድ ኣምላኽ ይመጽእ ማለት እዩ። ስለዚ ጴጥሮስ ናይ ፈላላይ መንፈስ ኣብ ኣእምሮኡ ዝተዓርደ ነገር ነይርዎ። ኣምላኽ ግና ነዚ ዕርዲ እዚ ብደም የሱስ ክርስቶስን ብመስቀል ክርስቶስን ገይሩ እንታይ ገይርዎ እዩ? ኣፍሪስዎ እዩ። ነቲ ፈላላይ መንደቕ እንታይ ገይርዎ እዩ? ኣፍሪስዎ እዩ። ከም ዘይፈረሰ ኮይኑ እዩ ጴጥሮስ ዝመላለስ ነይሩ። ከም ዘይፈረሰ። ሃዋርያ ጳውሎስ ክዛረብ ከሎ እቲ ናይ ኣህዛብ ሃዋርያ ከምዚ ኢሉ ኣሎ ኣብ ኤፌሶን ካልኣይ ምዕራፍ ካብ ጥቕሲ 11 ጀሚርና ስጋዕ 21 እንተንቢብናዮ ከምዚ ይብል። ስለዚ ኸኣ ኣቱም ኣህዛብ ብስጋ በታ ኢድ ኣብ ስጋ እትገብራ ግዝረት እትበሃል ቀደም ዘይግዙራት ከም እተባሃልኩም ዘክሩ። በቲ ዘመንቲ ብዘይ ክርስቶስ ከም ዝነበርኩም፣ ካብ ሕብረት እስራኤል ፍሉያት፣ ነታ ኺዳን ተስፋ እውን ኣጋይሽ፣ ትጽቢት ዘይብሎም፣ ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ። ሕጂ ግና ኣቱም ቀደም ርሑቓት ዝነበርኩም፣ ንስኻትኩም ብክርስቶስ የሱስ ብደም ክርስቶስ ቀረብኩም። ንሱ ነዞም ክልተ ሓደ ዝገበረ፣ ነቲ ኣብ መንጎ ዝነበረ ከልካሊ ቀጽሪ እውን ዘፍረሰ ሰላምና እዩ እሞ፣ ብርእሱ ዕርቂ እናገበረ ካብዞም ክልተስ ሓደ ሓድሽ ሰብ ምእንቲ ክፈጥር፣ ነቲ ጽልኢ ንሱ ኸኣ ሕጊ ትእዛዝ ብስርዓት ብስግኡ ስዒሩ፣ ብመስቀሉ እውን ነቲ ጽልኢ ብኡ ቀቲሉ፣ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ንኽልቴና ብእኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ኸኣ፣ ንስኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም፣ ነቶም ቀረባ ዝነበሩ እውን ሰላም ኣበሰሮም። እምበኣርሲ ንስኻትኩም ኣብቲ የሱስ ክርስቶስ ባዕሉ እምኒ ማእዝኑ ዝኾነ መሰረት ነቢያትን ሃዋርያትን እተነደቕኩም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እምበር ኣጋይሽን መጻእተኛታትን ኣይኮንኩምን። ኣብኡ ብዘሎ እቲ ህንጻ ብጎይታ ቅድስቲ ቤት መቕደስ ምእንቲ ክኸውን እናተኣሳሰረ ይዓቢ ኣሎ። ሓደ ስድራ ቤት ጎይታ ፈጢሩ፣ ሓደ ቤተሰብ፣ ቤተሰብ ኣምላኽ። ንስኻትኩም ስድራ ቤቱ ንኣምላኽ ኢኹም እምበር ኣጋይሽን መጻእተኛታትን ኣይኮንኩምን። እቶም ኣህዛብ እቲ እምነት ናይ ኣይሁድ፣ እቲ ኺዳን ናይ ኣይሁድ፣ እቲ ኣምላኽ ናይ ኣይሁድ ገይሮም ይሓስብዎ ስለ ዝነበሩ፣ ጎይታ ተቐቢሎም ኣብቲ ስፍራ ክኣትዉ እውን ጸገም ነይርዎም፣ ይፍለዩ ነይሮም። እቶም ኣይሁዳውያን ከኣ ገና እቲ ፕራይድ ናቶም ኣይተሰብረን ነይሩ። ኣይቅበልዎምን እዮም ነይሮም፣ ኣየጸግዕዎምን እዮም ነይሮም። እግዚኣብሔር ረድዩ እምበር ከምኣ ቀጺላ እንተትኸውን፣ ቤተ ክርስቲያን ናይ ኣህዛብ ቤተ ክርስቲያን፣ ናይ ኣይሁድ ቤተ ክርስቲያን ተባሂላ ምተፈልየት ነይራ። ከምኣ ምእንቲ ከይትኸውን ግና እግዚኣብሔር ብመንፈሱ ኣትዩ። ኣቱም ኣህዛብ ኢሎም ኣጋይሽ ኣይኮንኩምን፣ መጻእተኛታት ኣይኮንኩምን፣ ጓና ኣይኮንኩምን፣ ርስትኹም እዩ እግዚኣብሔር፣ ቤት እግዚኣብሔር ናትኩም እዩ፣ ውሉድ ኣምላኽ ኢኹም። እቶም ኣይሁድ ውሉድ ኣምላኽ ቀረባ ዝነበሩ ንኣምላኽ ንዓኣቶም መጺኡ ሰላም ኣበሲርዎም፣ ንዓኻትኩም ርሑቕ ዝነበርኩም ከኣ መጺኡ ሰላም ኣበሰረኩም። ብክልተሲ ሓንቲ ሓድሽ ፍጥረት ፈጢሩ። እዛ ሓንቲ ሓዳሽ ፍጥረት ቤተ ክርስቲያን እያ። ኣህዛብን ህዝብን ዝሓቆፈት፣ ዓሌት ዘይትፈላሊ፣ ልክዕ ከምዚ ዲያመንድ ዝኾነት፣ ብኹሉ ነገራታ ክትሪኣ ከለኻ ዝተፈላለየ ሕብሪ ዝሓዘት፣ ኣዝያ ቢዩቲፉል ዝኾነት፣ ጽብቕቲ ናይ ሰማይ ነገር እተንጸባርቕ። ኣብ ሰማይ ምስ ከድና ኣብታ መንግስቲ ኣምላኽ እውን ዓሌትን ቋንቋታትን ህዝብን ኣህዛብን ብደም ክርስቶስ ዝተዓደጉ ነቲ ገንሸል ክዝምሩሉ ከለዉ ራእይ ዮሃንስ፣ ዮሃንስ ከም ዝረኣየ ይነግረና። ቤተ ክርስቲያን ንኹሉ እትሓቁፍ እያ። ዓሌትን ምፍልላይን ዘይብላ እያ። ኣብ ኣእምሮና ናይ ዓሌት ዕርዲ እንተሎ በዚ ቃል እዚ ክፈርስ ይግብኦ። በዚ ቃል እዚ ኣሜን ዶ ክሰምዕ? ኣሜን ይኹነልና። ስለዚ ጴጥሮስ በቲ ዝረኣዮ ራእይ ምስትንታኑ ከይወደአ ከሎ ብኡ ንብኡ እቶም ካብ ቀርኔሌዎስ ካብቲ ሓለቓ ሚእቲ ዝተላእኩ ሰባት ቤት ስምዖን ፈሓቕ ቆራብቲ ኣበይ ከም ዝኾነ እንዳሓተቱ እዮም ኣብ ኣፍ ደገ ደበኽ ኢሎም። ኣብ ጥቕሲ 17 ክንውድእ ኢና። ጴጥሮስ እቲ ዝረኣዮ ራእይ እንታይ ኮን ይኸውን ኢሉ ብልቡ ክግረም ከሎ፣ እንሆ እቶም ካብ ቀርኔሌዎስ ዝተላእኩ ሰባት ቤት ስምዖን እናሓተቱ ኣብቲ ኣፍ ደገ ደው በሉ። ጸዊዖም ከኣ እቲ ጴጥሮስ ዝበሃል ስምዖን ኣብኡ ጋሻ ኮይኑ ሰፊሩ ከም ዘሎ ሓተቱ። መንፈስ ቅዱስ ድማ ንጴጥሮስ ምሳታቶም፣ ምስቶም ዝደልይዎ ዘለዉ ሰባት ከይተሰከፈ ክኸይድ ኣዘዞ። ኣብ ጥቕሲ 19 ጴጥሮስ በቲ ራእይ ከስተንትን ከሎ መንፈስ ቅዱስ ከኣ እንሆ ሰለስተ ሰብኣይ ይደልዩኻ ኣለዉ፣ ስለዚ ኣነ ልኢኸዮም እየ እሞ ተንሲእካ ውረድ፣ ከይተሰከፍካ ምሳታቶም ኪድ በሎ። ሮማውያን እዮም እዚኣቶም። ካብዚ ታሪኽ ቀርኔሌዎስን ጴጥሮስን እንግንዘቦ ነገር ኣምላኽ ብልዑላውነቱ ዝደለዮ ዝገብር ኣምላኽ ከም ዝኾነ እዩ። ንኹሉ ባዕሉ ብልኡላዊ ስልጣኑን ሓይሉን ጥበቡን ገይሩ ከምቲ ዝደለዮ ገይሩ ንኹሉ ከዋድዶን ከወሃህዶን ከከናውኖን ከሎ ኢና ንምልከት። ኣምላኽ በዓል ስልጣን እዩ። ኣምላኽ በዓል ስልጣን እዩ። ኣምላኽ እነምልኾ በዓል ስልጣን ስለ ዝኾነ፣ ልዑላዊ ስለ ዝኾነ ኢና ነምልኾ እምበር ስለ ዝሃበና፣ ስለ ዝኸልኣና፣ ስለ ዝገበረልና፣ ስለ ዘይገበረልና፣ ስለ ዝፈወሰና፣ ስለ ዘይፈወሰና ኣይኮናን ንኣምላኽ ንሰግደሉ። ኣምላኽ ስለ ዝኾነ እዩ። ምስ ኣምላኽ ስለ ዝገበርካለይ ከምልኸካ ኣይንብሎን ኢና። ኣምላኽ እዩ ንሱ፣ ዝደለዮ ዝገብር እዩ። እንተ ዘይፈወሰካ ኣምላኽ እዩ፣ እንተ ፈወሰካ ኣምላኽ እዩ፣ እንተ ለዓለካ ኣምላኽ እዩ፣ እንተ ወደቕካ ኣምላኽ እዩ፣ እንተ ሰኣንካ ኣምላኽ እዩ፣ እንተ ጸገብካ ኣምላኽ እዩ። ኣምላኽ እዩ። ዓዲ እንተቐየርካ ኣምላኽ እዩ። ኣይልወጥን እዩ። ልዑል እዩ። ልዑል እዩ እግዚኣብሔር። ፈቲና ኢና ነምልኾ፣ ዓቢ ስለ ዝኾነ፣ ልዕሊ ኩሉ ስለ ዝኾነ፣ በዓል ስልጣን ስለ ዝኾነ፣ ስለ ዝገበረልናን ስለ ዘይገበረልናን፣ ስለ ዝተሰማዓናን ስለ ዘይተሰማዓናን ኣይኮናን እግዚኣብሔር እነምልኾን እነገልግሎን። ካብ ውሽጥና ብሓቅን ብመንፈስን ኢና ንእግዚኣብሔር እነገልግሎ። ዓቢ በዓል ስልጣን ከም ዝኾነ ፈሊጥና፣ ፈጣሪና ምዃኑ ፈሊጥና፣ ውዒልና ሓዲርና ናብኡ ከም ንኸይድ ምዃንና ፈሊጥና፣ ገዛኢና ዘንብረና ንሱ ምዃኑ ፈሊጥና ኢና ንኣምላኽ ነገልግሎ፣ ንኣምላኽ ነምልኾ፣ ንኣምላኽ እንሰግደሉ፣ ዓቢ ኢኻ እንብሎ። ዓለምን ምልኣታን ናይ ኣምላኽ እዩ። ዓለምን ምልኣታን ናይ ኣምላኽ እዩ። ኩሉ ጠፈር፣ ጸሓይ፣ ወርሒ፣ ከዋኽብቲ፣ ፕላኔት፣ ኩሎም መላእኽቲ፣ ኩሉ ኣብ ምድሪ ዘሎ ሃብቲ፣ ወርቂ፣ ብሩር፣ ብምሉኡ ኣብ ኣትሞስፌር ዘሎ፣ ዝፍለጥን ዘይፍለጥን፣ ዘይረአን ዘይረአን ኩሉ ናይ ኣምላኽ እዩ። ንሕና ኸኣ ናይ ኣምላኽ ኢና። ሰብ ከኣ ናይ ኣምላኽ እዩ። ንብረት ናይ ኣምላኽ ኢና። ንርእስና እኳ ክንውንን ኣይንኽእልን። ዋና ኣለዋ፣ ዋና ኣሎና። ነዚ ዋናና ንሰግደሉ፣ ነዚ ዘንብረና ኣምላኽ ንሰግደሉ፣ ነዚ ልዑል ዝኾነ ኣምላኽ መወዳድርቲ ዘይብሉ ነምልኾ፣ ፈቲና ነምልኾ ኣምላኽና ስለ ዝኾነ። ስለዚ ኩሉ ዝገብር፣ ከም ድላዩ ዝገብር ኣምላኽናስ ኣብ ሰማያት ኣሎ። ዝደለዮ ኸኣ ይገብር ኣሎ። ክገብር ከሎስ መን እዩ ሓደ ንምንታይ ከም ዝገበርካ ዝብሎ መን ኣሎ? እንተደልዩ ኣቕሓ ክብሪ ይገብር፣ እንተደልዩ ኣቕሓ ሕስራን ይገብር እዩ ኢሉና። ወይ ጋዱ ኢሉ ሃዋርያ ጳውሎስ። ሰብ ዶ ንሰራሒኡ ከምዚ ጌርካ ንምንታይ ትሰርሓኒ ይብሎ እዩ? ንስኹም ጭቃ ኣብ ኢድ ሰራሒ ኢኹም። እንተደልዩ ዕትሮ ሰርሓኩም፣ እንተደልዩ ጻሕሊ ገብረኩም፣ እንተደልዩ ካልእ ነገር ከም ዝደለዮ ገይሩ ይሰርሓኩም፣ ንኽብሩ ኸኣ ይጥቀመልኩም። ወይ ጋዶ ሰብ ንፈጣሪኡ ንኣምላኹ ንምንታይ ዶ ከምዚ ጌርካ ሰሪሕካኒ ክብሎ ይኽእሎ እዩ፣ ይኽእል እዩ። ንሕና ግና ተረዲእና ኣለና። ኣምላኽ ኣምላኽና እዩ፣ ልዑል እዩ። ንዕኡ ኸኣ ፈቲና ንሰግደሉ፣ ፈቲና ነምልኾ፣ ንዕኡ ኣሜን ንብሎ፣ ንዕኡ ኸኣ ንነብር። ነዚ ኣምላኽ ልዑላዊ እዩ። ብልዑላዊ ፍቓዱ ድማ ሕጂ ንሪኦ ዘለና ኣብ ቤት ቀርኔሌዎስ ንኹሉ ብስልጣኑ፣ ብሓይሉ፣ ብጥበቡ ገይሩ ከወሃህዶን ከዋድዶን ከከናውኖን ከሎ ንርኢ። ኣምላኽ ንኹሉ ዝገዝእን ዝቆጻጸርን ኣምላኽ እዩ። ናይ ታሪኽ ተቆጻጻሪ ኣምላኽ እዩ። ኣምላኽ ከምቲ ንልቢ ቀርኔሌዎስ ንምስማዕ ወንጌል ዘዳለዎ፣ ኣብዚ ድማ ሕጂ ንልቢ ጴጥሮስ ንኣገልግሎት ከዳልዎ ከሎ፣ ኣይቅበልን እየ፣ እዚኦም ደኣ ሮማውያን እንድዮም፣ እዚኦም ደኣ ኣህዛብ እንድዮም፣ እዚኦም ደኣ ዘይግዙራት እንድዮም፣ እዚኦም ደኣ በላዕቲ ሓሸማ እንድዮም ከይብል ኣእምሮኡ ሓዲስዎ። ከይተዋላወልካን ከይተሰከፍካን ነቲ ኣምላኽ ዝቐደሶ ሰብ ኣየርክሶ። ኪድ ደኣ ምስኦም፣ ኪድ ደቀዮም፣ ቀዲሰዮም እየ፣ ቀዲሰዮም እየ ኢልዎ። ስለዚ ንልቢ ቀርኔሌዎስ ብልዑላዊ ስልጣኑ ከም ዘዳለወ፣ ሕጂ ኸኣ ነእምሮ ጴጥሮስን ንልቢ ጴጥሮስን ከዳልዎ ከሎ ንርኢ። ማለት ሃዋርያ ጴጥሮስ ንኣህዛብ ከይፈንፈነ፣ ርኹሳት እዮም ከይበለ ክቕበሎም እሞ ወንጌል ድማ ክነግሮም ኢሉ ኣምላኽ ንልቢ ጴጥሮስ ብዘደንቕ መገዲ ገይሩ ከዳልዎ ከሎ ኢና ኣብዚ ንመሃር። ክብሪ ንኣምላኽ ይኹን። እግዚኣብሔር ንልብና ከምኡ ገይሩ የዳልዎ። ብተኣምራቱ፣ በቲ ናቱ ጥበብ ገይሩ ነቲ ልብና እምኒ እንተኾይኑ ሕምሽሽ ኣቢሉ፣ ገለ ዝኾነ ጠዋይ እንተኾይኑ ኣቕኒዑ፣ ልዕል ዝበለ ንታሕቲ ኣውሪዱ፣ ትሕት ዝበለ ንላዕሊ ኣውሪዱ፣ ክብሪ እግዚኣብሔር ዝዓርፈሉ ልቢ ንልብና ይግበሮ እግዚኣብሔር። እግዚኣብሔር ንልብና ንኽብሪ ኣምላኽ የዳልዎ። ንፍቓድ ኣምላኽ ንልብና የዳልዎ እግዚኣብሔር። ብልዑላዊ ስልጣኑን ፍቓዱን ኢዱ ዘርጊሑ ንህይወትናን ንልብናን ነእምሮናን እግዚኣብሔር ይተንክፍ። ክብሪ ንኣምላኽ ይኹን። ንሎም መዓልቲ ኣብዚ ክኣኽለና እዩ። ኣብቲ ዝመጽእ ድማ ምእዛዝ ጴጥሮስን ምእዛዝ ቀርኔሌዎስን ዝብል ካብ ጥቕሲ 21 ንድሕሪት ዘሎ ክንሪኦ ኢና። ሓቢርና ክንጽሊ ኢና እሞ ብኡ ክንውድእ ኢና። ክብሪ ንኣምላኽ። ሃሌሉያ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ልዑል ኢኻ። ፈቲና ነምልኸካ፣ ሓቅን መንፈስን ንሰግደልካ እግዚኣብሔር። ንስኻ ኣምላኽ ኢኻ። ጎይታ፣ ነዚ ሎሚ ዝሰማዕናዮ ቃልካ ከም ዘይርሳዕ ጌርካ ኣብ ልብና ሕተሞ። ኦ ጎይታ፣ ንኹሉ ዘመን ክንነብር ከለና ንቓልካ እናዘከርና ብቓልካ ክንምራሕ እግዚኣብሔር ኣምላኽ ርድኣና። ኦ ጎይታ፣ ነዚ እተዘርአ ቃል ብመንፈስ ቅዱስ ትግሃሉ፣ ከም ዝፈሪ 60ን 30ን 100ን ከም ዝፈሪ ግበሮ። ብመስመር ዝከታተሉ ዘለዉ፣ ኣብ ኣጸዱ ዘለዉ ዝሰምዑ፣ እዚ ቃል እዚ እግዚኣብሔር ኣብ ልቦም ሕተሞ። ኦ ጎይታ፣ ኩሉ ክብሪ ንኣኻ ይኹን። ነዚ ምሸት እዚ ስለ ዝተዛረብካና፣ ንዘይንሓፍካና እግዚኣብሔር፣ ክብሪ ኩሉ ንኣኻ ንበካ። ጎይታ፣ ምሸትና ባርኽ። ካብዚ ወፂእና ክንከይድ ከለና ኸዓ መገድና ንስኻ እግዚኣብሔር ኣምላኽ ምራሕ። ካብ ፈተና ሓልወና፣ ካብ ዕንቅፋት ሰውረና፣ ብሰላምን ብደሓንን ንቤትና ምለሰና። ቤትና ድማ እግዚኣብሔር ቤትካ ይኹን። ቤትና ድማ እግዚኣብሔር መንፈስካ ይሕደሮ። ቤትና ቤት ጸሎትን ኣምልኾን ግበረልና። ፍርሃት ኣምላኽ ዝሰፈኖ ቤት ግበረልና። ኩሉ ክብሪ ንኣኻ ንበካ። ስለ ዝሰማዕካና ተመስገን። ብሽም የሱስ ኣሜን።